አርእስተ ዜና ፕሬዝዳንት ታዬ አጽቀሥላሴ በዓለ መውሊድ ምክንያት በምግባር መላስ ዓብቲ እምነት እስልምና መልእክት እንኳን ጽሐፍኩም አመሓላሊፎም ግድብ ህዳሴ ሕብረ ብሔራውነት ኢትዮጵያ ዝተራእየሉ ታሪኻዊ ግድብ ምዃኑ ነበርቲ ወላይታ ሶዶ ገሊጾም ካብ ወጻኢ ፕሬዝዳንት ሩስያ ቭላድሚር ፑቲን ፕሬዝዳንት ዩክሬን ቮሎዲሚር ዘለንስኪ ኣብ ሞስኮ ሩስያ ዑደት ክገብሩን ምስኦም ክዛተዩን ዓዲሞም سلام طعنا بالله كميتم سيوز خبركم تملكتنا ساعات حدا خوينو معد زينا جميرلو فلماقنا نسعبت امنات اسلمنا انقواع نمبل حدا شحن حاموش تميتن بعل موليد نبي محمد ابصحكم من دابلنا نزعل استسنادو زيناتات حزنا لكم قريبنا لنا من زيناتات نازريت بريهم فلما حصرت زيناتات بريزدانت تايي አጽቀሥላሴ بعل موليد مخنيات بمقبار نملأ صعبت امنات اسلمنا ملأختي انكو عبسحكم ام حلاليفهم بريزدانت تايي اب محبراوي ميديا ገጾም اب زم حلالفو ملأختي نملأ صعبتي امنات اسلمنا انكو عن مبل حدا شحن 500 بعل موليد بسلام ابسحكم يلوم اتبعل ناي سلام فقرن تروفاتن كخون كاب لبي من خبلون سنايت منيتهم ገሊጾም እዮም بعل موليد لومي اب استفلالي خبابتات ኢትዮጵያ ተኸቢሩ ውዕሎም ኣብ ከተማ አዲስ አበባ ዝመጽእ በዓል ሓድሽ ዓመት ምኽንያት በመግባር ንበዓል ዝኾኑ ፍርያታት ብእኹል ቀሪቡ ኢሉ ቢሮ ንግዲ ተኸተማ ሓላፍት ቢሮ ወይዘሮ ሀቢባ ሲራጅ ኣብ ዝሃብኦ መግለጺ ነበርቲ እታ ከተማን በዓል አድለይቲ ፍርያታት ብዝተረጋገአ መልክዑ ክዕድጉ እኹል ቀረብ ከም ዘሎ ገሊጸን ኣብታ ከተማ 9 ማእኸል ዕዳጋታት 219 ዕዳጋ ቀዳምን ሰንበትን ከምኡውን 20 ባዛራት ብምስንዳእ እኹል ፍርያት ከም ዝቐረቡ ሓቢረን እተን ሓላፊት ከም ዝበልኦ ልዕሊ 59000 ኩንታል እኽሊ ልዕሊ 124000 ዳልጋ ከፍቲ ልዕሊ 288000 ኣባጊዕን ኣጣልን ከምኡውን ልዕሊ 698000 ደርሁ ናብ ዕዳጋ ቀሪቡ ኢለን ታላቁን የልማት ህልማችንን በሚሌኒየም ግድባችን አማካይነት እውን የምናደርግበት አዲስ ዘመን ተበስሯል። የኢትዮጵያ አቋም ፍትሃዊ ዘመናዊ እንደዚሁም ደግሞ የጋራ ተጠቃሚነትን የሚያጎለብት የ21ኛው ክፍለ ዘመን አስተሳሰብ ከመሆኑ ጋር ተያይዞ በዓለም አቀፍ መድረክም አሸናፊ የሆነ አስተሳሰብ ይዘናል የሚል እምነት ነው ያለው። በጣም ታላላቅ ህልሞች እና ስራዎች የኢትዮጵያ መንግስታት የቀድሞ መሪዎች የሚደነቁበት ስራ አንዱ ህዳሴ ነው። የመቻላችን ሚስጥር አፍሪካውያን ወንድሞቻችን የመቻልን ጫናን ተቋቁሞ የራስን ሀብት ማልማት መቻላችን ለብዙ ነገር ተምሳሌትነት ይሆናል። ታላቁ ኢትዮጵያ ህዳሴ ግድብ ቶሎ በሞላ ቁጥር ኢትዮጵያ የምታገኘው ጥቅም ከፍተኛ ነው የሚሆነው። እያንዳንዱ ዜጋ የራሱን ጊዜና ገንዘብ አውጥቶ የሰራበት ሁኔታ ስንመለከት የኢትዮጵያውያን ዩኒክ ነው። ህዳሴ ግድብን ስመለከት ለኔም ከህልውናም በላይ ዋነኛ መሰረት ነው። የታችኛው ተፋሰስ ሀገራት ወንድም የግብጽና የሱዳን ህዝቦች ዛሬ የተጀመረው የኃይል ማመንጨት ስራ ለእናንተም በረከት ነው። ይህ ፕሮጀክት መላው ኢትዮጵያ ህዝብ
አይንና ልቡን የጣለበት የጋራ ቁጭት መቋጫ ጫፍ የሚደርስበት ህዳሴን በንግግር ልገልጠው አልችልም። በቪዲዮ ሊገለጥ አይችልም። ህዳሴ ከቪዲዮ በላይ ነው። ህዳሴ ከንግግር በላይ ነው። حزر ما بزرزر نابن رئيم قداتي نخنحلف مبل حدشن حموشة مئتن بعل موليد نبي محمد عبد ملا عالم بدم أكونتات إنها تخبر يركب مسجد حاحزو مسئتي بيتقرنات عن حيث قبر غازتنيا مدعلي بعل موليد سنة تكبر نبي محمد بمتحسابن بمتحبارن كخبر كم زقبا قليت لهم ملورهن قرماي يرضان مذيال من كلل شوكم كان بقاشا يوقل بجلي مبل شحن حموش تميتن بعد مولد النبي يعمل علم بدم قناتاتنا تخبر يركب مسيتي في تقرنيات عن حيز قبرو غازيتين مدعلون بعد مولد بستفلالو عينتات مدلاو زخبر بعد مخان بمقلاز اتبعا نوعهم بمذكر تراي كخبر كم زقبا يقلزو كم تزفلت ربيع الأول مبل عصر تخلته نبي صلى الله عليه وسلم استولدوا له معالت مخانو بستفلاليو ሃይማኖታዊ መጽሐፍት ተጠቃሰን በብግዚኡ ዝኽበርን በዓለም ደረጃ ዝኽበርን በዓልዩ ዝበዓል እዚ ድማ ነዚ ሃይማኖትና እዚ ወይ ድማ ነዚ ዲን እዚ ዘምጽኡልና ነብይና ስለ ዝኾኑ እንኳዕ ተወለዱልና ሰም በመውላዶም የዚ ሃይማኖት እዚ ክመጸና ዝኸኣለ ብዝብል ደስታና እንገልጸሉ ሓጎስና እንገልጸሉ እዩሞ مولد النبي كابزي استفلي خالق ترجم يقولون دستانا نمجلاسي نبي محمد عبد زمانهم فتحون بفقر زعمنو مرحي كم زنبرو زحبرو غازيت أنيا مد علي فتحوا مرحي فاليوم نايم فلات فليتو هو كم زنبرو موني جلزو رجعتي فتحوا يوم بزحنا قرم برب العالمين هيبوهم يب كم توهو دك بلا خل كم هيبوهم يو نا كل نجار نزقربت لهم حتى من لا شلوا نزهوا من لا شدما فرز اللوعية زي تمات زي أتتخون نراز بهالنجار بالله نا أبنت سيد أحمد النجاشي نقص أرداز أبغى خصم بيتمنجس يوم نيرم نا نصوم مسكورشوش أبزنار نا هيمانوت قريتشت مخنيات بيتسوم ناب إثيوبيا عم مدر حبشة خيدكم فمز أمثال نقص له فتحوا زخون محداري أو خيدهم تعاقبوا لهم صدرهم 10 سبات قالوا من سبعة قالوا من خالوت بيتسوم من 10 سبات ناب إثيوبيا سريدهم ناب سيد أحمد النجاشي نقولهم خازي اسلمنا تقبلهم كم زيلهم لإخوهم نائم نبينا مسولهم تقبلهم سمون اسلمنا تقبلهم سيد أحمد النجاشي لنا خازي بعامة 10 نخبر زلنا أبو قرا النجاشي خمسة عينات فتحوي عم حارة دراب خالع عدوون يفلطيهم نيرو كلهم صعبت امنة اسلمنا كم نبي محمد امنتنا مكبارن فتحوا الناس كم زوسدوا زحبروا غازيت انيا مد علي كم بهلون ان خونا مصو يجلزوا نحنا امنت اسلمنا كاب النبي صلى الله عليه وسلم فتحوي من حدار امنت متحساب مكببار متحققاز بصحي زمهر أمود داتون غازيتنيا مد علي نخلهم صعبت امنة اسلمنا ملأختن كعب صحكم محلاليفهم يوم صبون ملأ صعبت امنة مسلمنا انكوا انا ما بلش حنا 500 عامات مولد النبي بسلامه صحكم كبلي فوتو بحافشا هاجرنا إثيوبيا زلهم بتوسخ دما بفلاي دما بتግራይ زلهم صعبت امنة اسلمنا انكوا انا مولد النبي بسلامه صحكم نالكو مبروك مولد النبي كبلي دلي ندي وحاجة نوري عمر وكتما ما جت ركب الدي أوش تعدز ركوا حواتي أو تعدز ركوا حواتين كمون عرختي جازتني أمان علي كمون جازتني محمد عمر كندا زركب كمون جازتني عبدي كمال كندا زركب مبروك مولد النبي كبلي فوتو يقني لي بروح معلتي سناي معلتي حدش عمت ناي سلام ناي تعنان ناي معبالن عامت نخوننا دما بزقاطام زي سناي تمنيتا يقلص نشوة الروح وإيمان الجنان مبل حدش حن حموشة ميتن بعل موليد أبادي سبا مسجد أنوار بدمقة خبيروم بعل موليد لهم زبن فليز قبرو أبد الروم رقا عبي قدب هداسة زخبر زلو بعل بمخانيو كبلو مكتل البريزيدانت لعلواي بيت مخرج قدات لمنا إثيوبيا شيخ عبد الكريم بدر الدين تزاريبهم أبراهام فسات وصخلهم
مبل 1500 بعال مولد ኣብ ከተማ አዲስ አበባ መስጂድ አንዋር ብድምቀት እናተኸብረ ይርከብ። እቲ በዓል ብዝተፈላለዩ ሃይማኖታዊ ስነ ስርዓታት ኣብ መስጂድ አንዋር ተኸቢሩን እናተኸብረን ይርከብ። ኣብቲ በዓል ላዕለዎት ሓለፍቲ ስራሕ መንግስቲ ሓዊሱም መራሕቲ ሃገራት፣ ኣምባሳደራት፣ ላዕለዎት መራሕቲ ሃይማኖት እስልምና፣ ተኸተልቲ እምነትን ዝተፈላለዩ ኣጋይሽን ተረኺቦም እዮም። ኣብቲ ክብረ በዓል ዝተፈላለዩ መልእኽትታት ዝተመሓላለፉ እንትኸውን ምክትል ፕሬዚዳንት ላዕለዋይ ቤት ምክሪ ጉዳያት እስልምና ኢትዮጵያ ሼኽ ዓብዱልከሪም በድረዲን በዓል መውሊድ ሎም ዘበን ፍሉይ ዝገብሮ ብዙሓት ጉዳያት ከም ዘለው ኣልዒሎም ግድብ ህዳሴ ተዛዚሙ ኣብ ድሮ ምረቑ ብምርካብና በዓል መውሊድ ሎም ዘበን ፍሉይ ይገብሩ ድማ ኢሎም የዘንድሮ መውሊዳችን ለየት የሚያደርገው በኢትዮጵያውያን በኢትዮጵያ ልጆች በዓል መውሊድ ለምዘበን ፍሉይ ዝገብሩ ብርብርብ ኢትዮጵያውያን ዝተሃነጸ ዓብይ ግድብ ህዳሴ ኣብ ድሮ ምረቑኡ ዝኽበር ዘሎ በዓል ብምዃኑ ፍሉይ ይገብሮ መውሊዳችንን ልዩ ያደርገዋል። አላሁ አክበር አላሁ አክበር። መንግስትና ኣብ ዝተፈላለዩ ከባቢታት ዝሰርሖም ዘሎ ልምዓታትን የመርቖም ዘሎ ፕሮጀክታትን ሓጎስና ኣጽፊ ይገብሮ ደስታችንን እጥፍ ድርብ ያደርገዋል። አላሁ አክበር አላሁ አክበር። ከምኡውን ላዕለዋይ ቤት ምኽሪ ጉዳያት እስልምና ኢትዮጵያ ብዛዕቶ ቃል መሰረት ሳልሳይ ዓመት ወዲኡ ንመጻኢ መጅልስ ከረክብ ብኣጻብዕቲ ዝቑጸሩ መዓልታት ስለ ዝተረፎ እዝውን ካልእ ጸጋና እዩ። እቶም ምክትል ፕሬዚዳንት በዓላት መውሊድ ጸጋታት ኢትዮጵያ ካብ ምዃኖም ብተወሳኺ ንሰላምን ልምዓትን ሃገር ዘለዎም ግደም ዝለዓለ ብምዃኑ ትማሊ እናተኸበሩ መጺኦም እዮም። ሎሚ ይኽበሩ ኣለዉ፣ ቀጻሊ እውን ክኽበሩ እዮም እውን ኢሎም መውሊዶቻችን የኢትዮጵያ እሴቶች ናቸው። መውሊዶቻችን ለሀገር ሰላም፣ ለሀገር ልማት፣ ለአንድነት መውሊዳትና ጸጋታት ኢትዮጵያ እዮም። መውሊዳትና ንሰላም ሃገር ልምዓትን ሓድነትን ግድኦም ዝለዓለ እዩ። ስለ ዝኾነ በዓላት መውሊድ ትማሊ ተኸቢሮም ሎሚ እናተኸበሩ እዮም፣ ጽባሕ እውን ክኽበሩ እዮም። ዝፈላለዩና ነገራት ከምኡውን ሓደ ዝገብሩና ነገራት ብዙሓት እዮም። ኣናእሽቱ ነገራት ናብ ጎንፂ ኸእትውና ኣይግባእን። ብምጉናጽ ዝመጽእ ዝኾነ ዓይነት ረብሓ የለን፣ ትርፉ ውድቀት እዩ። ኣብ አንዋር መስጊድ ኣብ ዝተኸብረ በዓል መውሊድ ዝተረኸቡ ዝተፈላለዩ ኣጋይሽ መውሊድ እንትነኽብር ንሰንሳትና ብምትሕግጋዝን ንዝተጸገሙ ብምብላዕን ክኸውን ከም ዝግባእ ኣተሓሳሲቦም ጀምረናል ጉዞ ጀምረናል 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 ወደ ኋላ ማን ይመልሰናል ከእንግዲህ ማን ይገታናል የህዳሴ ጉዞ ጀምረናል ጀምረናል ጀምረናል። የህዳሴው ግድብ በሚመለከት የማንንም ጥቅም ለመንካት ሳይሆን የሚገባንን ጥቅም ለማግኘት የምናደርገው ነገር ነው። ጀምረናል ጉዞ ጀምረናል ጀምረናል ጀምረናል። የኛ ዓላማ ኃይል ማመንጨትን ውሃው ተመልሶ እንደሚሄድላቸው ለፈጥሮ ቁጭታችን አስተሳስሮን ህዳሴያችን ኩራታችን ክፍር ሆኗል በህዳሴው የኢትዮጵያ መንግስት የግብፅም ይሁን የሱዳን ፍላጎት የመጉዳት አንድ ህልም የለው። ጀምረናል ጉዞ ጀምረናል ጀምረናል ጀምረናል። የክረምት ጊዜ በጎርፍ ይቸገሩ የነበረው ጉዳይ በጣም በብዙ እጅ ነው የቀነሰው። ህዳሴ ጉዞ ጀምረናል ጀምረናል ጀምረናል። እንኳን ህዳሴ የትኛውን ፕሮጀክት የሚጠቅም ነገር ካለ የሚቆም ነገር አይኖርም። ጀምረናል ጉዞ ጀምረናል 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 ወደ ኋላ ማን ይመልሰናል ከእንግዲህ ዓብይ ግድብ ህዳሴ ኢትዮጵያ ናብ ዝጠመቱ ዜናታት ኢና ክንሓልፍ። ዓብይ ግድብ ህዳሴ ኢትዮጵያ ህዝብን መንግስትን ተሓባቢሮምን ተዋዲዶምን ብምስርሖም ዝተረኸበ ውፅኢት ምዃኑ ዋና ዳይሬክተር ቤት ጽሕፈት ምትሕብባር ተሳትፎ ህዝቢ ዓብይ ግድብ ህዳሴ ኢትዮጵያ ዝኾኑ ዶክተር አረጋው በርሀ ገሊጾም። ጎሳይ ገብረ ኪዳነ ዘራሪቦም ኣሎ። ሰሎሞን ታደሰ ቀርቦዩ ሕቶ ዘበናት ህዝብታት ኢትዮጵያ ዝመለሰ ዓብይ ግድብ ህዳሴ ኢትዮጵያ ብዋናነት ብተሳትፎ መንግስትን ህዝብን ዝተሃነጸ ምዃኑ ዋና ዳይሬክተር ቤት ጽሕፈት መተሓባበሪ ተሳትፎ ህዝቢ ዓብይ ግድብ ህዳሴ ኢትዮጵያ ዝኾኑ ዶክተር አረጋው በርሀ ገሊጾም። ሕዚ ግን ናይ አባይ ግድብ ብምግዳቡ ብሙሉእ ልቢ እዩ ተሳቲፉ ካብቲ ዝነበረ ናይ ዘመናት ድኽነትን ድሕረትን
كوصلنا يلو أمينو وملو لبو تساتفو برقص إلكتريك من جاو فلفال مسارتاوي ناي معبالة ملكي كلها قرات معلول زلو إلكتريك حيل سلازة معبالة ኣብ ወፃኢ ሃገራት ዝርከቡ ኢትዮጵያውያንን ትውልደ ኢትዮጵያውያንን ካብ ፍልጠቶምን ገንዘቦምን ዝገበርዎ ተሳትፎ ብተወሳኺ ኣብ ዲፕሎማሲያዊ ቃልሲ ዕዙዝ ተሳትፎ ከም ዝነበሮም ዶክተር ኣረጋዊ በርሀ ሓቢሮም ንኣብነት ኣብ ወፃኢ ዝነበሩ ስደተኛታት ኢትዮጵያውያን ዲያስፖራ ኢልካ ዝፅዋዕ ዓብዪ ኣስተዋፅኦ ገይሮም እዮም ተሰሊፎም እዮም በብሃገሩ ንዘለዉ መንግስትታት ከስምዑ ፍትሓዊ ምዃኑ ዝግድብ እዚ ክርዱ ብዙሕ ፃዕሪ ገይሮም ካብ መጀመሪኡ እውን ፍትሓዊ ምዃኑ ንፁር ነው ኢትዮጵያ ነቲ ማይ ናይ ኣባይ ማይ ብፍትሓውን ማዕርነታውን ረብሓ ክነውዕሎ ንኽእል ኢና ዝብል መስመር ሓንፂፃ እያ ተበጊሳ እዚ ብምግባሕ ዓብዪ ምንቅስቃስ ገይሮም ብዙሓት ናይ ወፃኢ ሃገራት ሓይልታት እሚኖም እዮም ናታቶም ኣስተዋፅኦ ዓብዪ ነይሩ ዋላ ብገንዘብ እውን ዓብዪ ኣስተዋፅኦ እዩ ነይሩ ዓብዪ ግድብ ሕዳሴ ኢትዮጵያ ኣብ ዘፈር ዲፕሎማሲ ዓብዪ ዝላ ዘምፅእ ምዃኑ ዶክተር ኣረጋዊ በርሀ ገሊፆም እዚ ነቲ ናይ ኢትዮጵያ ምስሊ ናይ ድኽነትን ናይ ስደትን ዓዲ እያ ዝብል ሙሉእ ብሙሉእ ቀይርዎ እዩ ሕዚ ሙሉእ ብሙሉእ ኢትዮጵያውያን ብናይ ባዕሎም ክእለት ብናይ ባዕሎም ሃብቲ ብናይ ባዕሎም ጉልበት ብናይ ባዕሎም ገንዘብ ዓለም ዝበፅሖ ደረጃ ንምብፃሕ ዝእግዶም ነገር የለን ለካ ዘይምትሕብባሮም እዩ ነይሩ ዝብል ምስሊ ሕዚ ኣምፅኡ ኣሎ ስለዚ ምስሊ ናይ ኢትዮጵያ ሙሉእ ብሙሉእ ተቐይሮ ኣሎ ንኽእል ኢና ዝብል መንፈስ እውን ኣብ ኩሉ ህዝቢ ዓዚዙ ስለ ዘሎ ማንም ጎረባብቲ ሃገራት ይኹኑ ርሒቆም ዘለው ሃገራት ይኹኑ ዘናእሱ ዝነበሩ መልሓሶም ክቆርጥሙ ክግደዱ እዮም ኣብ መወዳእታ ዋና ዳይሬክተር ቤት ጽሕፈት መተሓባበሪ ተሳትፎ ህዝቢ ዓብዪ ግድብ ሕዳሴ ኢትዮጵያ ዝኾኑ ዶክተር ኣረጋዊ በርሀ መልእኽቲ እንኳዕ ደስ በለና ኣሕሊፎም መንግስትን ናይ ህዝብን ምንባብ ዓብዪ ምንባብ ኣብፅሕዎ ይኸው ሕዚ ንምረቓ ንሸባሸብ ኣለና እና ንህዝቢ ኢትዮጵያ ብሙሉእ ኣብ ውሽጢ ዓዲ ዘሎ ይኹን ኣብ ደገ ንፈተውቲ ኢትዮጵያውያን እውን እንኳዕ ሓጎሰና እንኳዕ ኣብዚ የብፅሐና ንቅድሚት እውን ከምዚ ዝበለ ተመሳሳሊ ነገራት ንኽንሰርሕ ሕብረትና ንቐፅል ንጠንክር ክብል ይፈቱ ኣብ ርእሲኡ ከዓ ያው ሓድሽ ዓመት ናይ ኢትዮጵያ ይመፅእ ስለ ዘሎ ዝመፅእ ዘሎ ሓድሽ ዓመት ናይ ህንፀት ናይ ሕብረት ናይ ሰላም ንክኾነልና ትምኒተይ ክገልፅ ይፈቱ ግድብ ህዳሴ ሕብረ ብሔራውነት ኢትዮጵያ ዝተራእየሉ ታሪኻዊ ግድብ ምዃኑ ነበርቲ ወላይታ ሶዶ ገሊፆም እቶም መውሃብ ትርኢቶ ግድብ ህዳሴ ብሙሉእ ዓቕሙ ስራሕ እንትጅምር ስደት ዜጋታት ከም ዝተርፍን ሕቶ ስእነት ስራሕ ከም ዝምልስን ዘለዎም እምነት ገሊፆም ሙሉ ብርሃን ግርማይ ይገባል ወዳሴ እንጉርጉሮይካ ተስፋ ኢትዮጵያውያን ዝኾነ ዓብይ ግድብ ህዳሴ ክዛዘም ዝተወሰኑ መዓልትታት እዮም ተሪፎም ንሕና እውን ኣብ ከተማ ወላይታ ሶዶ ኢና ንርከብ ነበርቲ ወላይታ ሶዶ ብዛዕባኡ ዘለዎም ርእቶ ክንሓቶም ኢና ሓቢርኩም ናኹም ያልተደፈረው ምዕራፍ ጠቃሚ ገጽ በህዳሴ ታላቅ ግድብ ስለ አባይ ግድብ መለስ ብዬ ሲያስብ ብዛዕባ ግድብ ህዳሴ መለስ ኢለን ትሓስብ ኣባይ ተዛዚሙ ንምርኣይ ካብ ዘለኒ ድሌት ተላዒለ ምስ ስድራይ ቦንድ ዝገዛእ ኩሉ እዋን ኣይርስዑን ንስድራይ ሒዘ እየ ተላዒለ ጊዜያዊ ጥሜተይ ተፃዊረ ንሃገረይ ንደቀይ ክወክሑ ብምባል ቦንድ እናገዛእኹ እየ ክሳብ ሕዚ መፅእ ሕዚ እውን ንካልእ ፕሮጀክት ዘለኒ ምውፃእ ድሉት እየ ቅድሚ 3 ኣዋርሕ እውን ኣብ ባንኪ ልምዓት ቦንድ ገዚአ እየ ቦንዱን ገዝተ ነበረ እግዚአብሔር ይመስገን ፈጣሪ ይመስገን ንሕና
كم حزب ولايتا بوند غزينانا حزب إثيوبيا بملؤ نقدب الداسة أباي كاب زلاتو النوات يمتو حزب ما كزازميو زبل ورا سمعه دسيلونيم بزو سيزفنلت سيذكرلت بزو حستدرفلو ببرك تاريخون تأمتز توهابون بزو حستدخملون هفتي إثيوبيا يقدب أباي كدمستو سنة عمتاتون نابسرح استأتوا بإثيوبياوያን عبي حجز استقبلوا قدبيو إثيوبياوያን كاب دخلنت كننا قفينا بزبل بملؤ ونعمة جميرمو بوغنيون تدغاغامي بوندنا عدكو زلن حجز رئي يحبنا نيو عند وطات اني كمن اسي زتسمعني كجلص يفتو كم زفلت ابي إثيوبيا سراح السانه من اسي قصري ان تبراخته متيوم بوغنيون تمهارا يونيفرسيتي سلازي ازو غدايزي يتحساس بنيو حزدما قدب الداسه تزازيمو سراح كم زجمر سمعه تحغيسه نمنتاي قدبنا حتونا زملس سلازخونيو لمرق ነው የሚባል ነገር ሰምተን በጣም ነው كمرق يزبل ورا سمعنا بتعمينا تحقسنا نزي علت زي بمرأي عدلناي نعناون قنعنا نخدلو زمن بصحيو بزبل سمعتي تحقسا يذكروا ايزخونه اوغان مشلانه مغزاوصي اباي توساخ حاجز يرلو يزبل ورا سمعه ابت عداغا مس بصحخو ملسيله نت مشلا غديفه بوند غزيه ስለዘለና ይሆነን አብት ግድብቲ ዘላዓለ ተስፋ ስለዝነበረኒው ብዙ ነገር አድቫንቴጅ አለ አሁን ምሳሌ ብዙሕ ረብሓ ኣለዎ ግድብና ስራሕ እንትጅምር ናይ ብዙሓት ህይወት ክቕይር እዩ ሃገርና እውን ብዘይ ጥርጥር ክትዓብያ ስደት እውን ከም ዝተርፍ ብወገነይ ተስፋ ኣለኒ ኢትዮጵያ እንደ ኢትዮጵያ ያለን ጠንካራ የስራ ባህል ያለን ብዙ አምራች ዜጋ ያለን ከም ኢትዮጵያ ጥንኩር ባህል ስራሕ ዘለዎን አፍራይ ዜጋን ዘለዎ ሃገር ብዙሕ የለን ግን ድማ ብዙሕ ሃፍቲ እናሃለወና ከም ዘለና በዝሒ መንእሰይ ኣይተጠቐምናሉ ሕዚ ግድብና ምዝዛሙ ግን ብርክት ዝበለ ረብሓ ሒዙ ዝመጽእ ብዘይ ጥርጥር ካብ ድኽነት ክንወጽኢና በብእዋኑ ንዘጋጥም ሕፅረት ኤሌክትሪክ እውን ናይ ባዕሉ ዝኾነ ፍታሕ ሒዙ ከም ዝመጽእ እምነተለኒ እኔ እዚህ ጋር ማስታውሰው ነገር አንድ ለውጥ ሰው ዝም ብሎ ሲኖር አነ ብዙ ጉዳይ እዚ ዝሓስቦ እንታይ እዩ ብዙሕ እዋን ሰብ ስቕ ኢሉ እንትነብር ኣብ ዙርይኡ ዘለዉ ስቕ እዮም ዝብሉ ግን ድማ ዝተወሰነ ለውጥ እንትመጽእ ዝጠርዕ ኣይሰኣንን ስለዚ እዝንና ገዲፍና ኣብ ስራሕና ጠመተ ንገብር እንተደኣ ኮይንና ተረባሕቲ ኢና ንኸውን ነዚ ኣባይ ምስክር እዩ እንጉርጉሮይካ ይካ ይገባል ወዳሴ ዜናው ጻይም ፕሬዚዳንት ሩሲያ ቭላድሚር ፑቲን መዘንኦም ፕሬዚዳንት ዩክሬን ቮሎዲሚር ዘለንስኪ ኣብ ሞስኮ ሩሲያ ዑደት ክገብሩ ምስኦም ክዛተዩን ዓዲሞም ፕሬዚዳንት ፑቲን ኣብ ቻይና ዝገበርዎ ዑደት ኣመልኪቶም መግለጺ ሂቦም ኣብ መግለጺኦም ኣብ ቻይና ዝነበሮም ዑደት ውጽኢታው ከም ዝነበረን ዑደት ሩሲያ ቻይና ንመጻኢ ምትሕብባር ዘጠናኸረ ምዃኑ ገሊጾም ኣብ እዋን ዑደቶም ዩክሬን ሓዊሱ ዝኾነት ሃገር ሃገራዊ ድሕንነታ ክትሕሉ ከም እትኽእል ኮይኑ ግና ዝኾነት ሃገር በዋጋ ሩሲያ ሃገራዊ ድሕንነታ ኣብ ሓደጋ ክትወድቕ ከም ዘይግባእ ምስቶም መራሕቲ ብዝነበሮም ዘተ ተዛሪቦም እዮም ፕሬዚዳንት ዩክሬን ቮሎዲሚር ዘለንስኪ ብዛዕባ እቲ ኩናት ንምዝታይ እንተደልዮም ሞስኮ በራ ክፉት ከም ዝኾነ ኣረጋጊጾም ክብል ቢቢሲን ስፑትኒክ ኒውስን ጸብጺቦም እዮም ይኹን እምበር ዩክሬን ንጻውዒት ፑቲን ውድቂ ገይራቶ እያ ኣብ ማሕበራዊ ገጽ ምትእስሳሮም ምላሽ ዝሃቡ ሚኒስትር ጉዳያት ወጻኢ ዩክሬን አንድሬ ሲቢጋ ኣብ ሞስኮ ዝካየድ ኣኼባ ተቐባልነት የብሉን ፑቲን ዘይወሓጡ ሓሳባት ኣብ ምቕራብ ይርከቡ ኢሎም ማድ ዜና ቅድመ ምዝዛሙ ቀንዲ ነጥብታት ዜና ፕሬዚዳንት ታዬ አጽቀሥላሴ በዓል መውሊድ ምክንያት ብምግባር ንመላእ ሰዓብቲ እምነት እስልምና መልእኽቲ እንኳ ኣብፅሐኩም ኣመሓላሊፎም ግድብ ሕዳሴ ሕብረ ብሔራውነት ኢትዮጵያ ዝተረኣየሉ ታሪኻዊ ግድብ ምዃኑ ነበርቲ ወላይታ ሶዶ ገሊጾም ካብ ወጻኢ ፕሬዚዳንት ሩሲያ ቭላድሚር ፑቲን ፕሬዚዳንት ዩክሬን ቮሎዲሚር ዘለንስኪ ኣብ ሞስኮ ሩሲያ ዑደት ክገብሩ ምስኦም ክዛተዩን ዓዲሞም
ዕለታዊ ማዕዜና ተከታተልኩም ሞኒሩን ስለምክታልኩም የመስግን ማዕዜናና መርሕቱን አዝሬት በርሂ ሓቢሮኩም ጸኒሐ ደጊመ ነተኸተልቲ እምነት እስልምና ሰናይ በዓል ክኾነልኩም ተመኒ ሰናይ ግዜ